በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ መስክላትኩም ይኹን። ህዝበ ክርስቲያን ከመይ ኣለኹም? ልዑል እግዚአብሔር አምላኽና ክብርን ምስጋናን አምልኮን ውዳሴን ንዘላለም ንዑ ይኹኖ። ክሳብ ሰዓት እዚኣ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበና ከምኡውን ነታረርህት ህሊና ቅድስተ ቅዱሳን ንጽሕተ ንጹሓን እመብርሃን ጽዮን መጸጊዕትና ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳን እግዚአብሔር አምላኽ ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘላለም ንዕኦም ይኹን አሜን። መስከረም 10 ዝንበብ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ አሜን። ጸሎትን ጣዕምን ፍቕርን አማላድነትን ናይ ቅድስተ ቅዱሳን ድንግል ማርያም አዴና ይሕደረና። ሓደ አምላኽ ብዝኾነ በአብ በወልድ በመንፈስ ቅዱስ ስም አሜን። መስከረም 10 ናይ ጎይታና ቅዱስ መስቀል ናብ አግዓዚዝ ሃገርና ኢትዮጵያ ዝኣተወሉ ዕለት እዩ። ቅዱስ መስቀል ዘይኣምን መንግስተ ሰማያት ወይ ድማ እግዚአብሔር አምላኽ ኢየሱስ ክርስቶስ እየ ዝኣምን ክብል ኣይክእልን እዩ። እቶም ሓይሊ መስቀል እናኣምን ግና መስቀል ሓይልና እዩ፣ መስቀል ሰላምና እዩ፣ መስቀል ትምክሕትና እዩ፣ መስቀል ቃል ኪዳንና እዩ። መስቀል መሰረት እምነትናን እንኮ መንገድናን እዩ። መስቀል ካብ ዝጠፋእናሉ እንምለሰሉ ናይ ንስሓ መምዕተቢና እዩ። መስቀል ጸላእትና እነጥፍኣሉ ሓይልና እዩ። ስለዚ እቶም መስቀል እትጸልኡ ምስ ጎይታ ከም ዝተባኣስኩም ኣብዚ ፍለጡ። መንግስቲ አምላኽ እውን መስቀል ጸሊእካ ከም ዘይውረስ መጽሓፍ ቅዱስ ዝገልጾ ሓቂ እዩ። ፊልጶስ ምዕራፍ 3:17 ክሳብ 19 ኣሕዋተየ ንዓይ ምሰሉ ከምቲ ንሕና ኣርአያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልክኹም ሕጂ እውን እናበኸኹ እብለኩም ኣለኹ። ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእታኦም ግን ጥፍኣት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነውሮም እዩ፣ ሓሳቦም ከዓ ናይ ምድሪ እዩ ኢሉ ዝተዛረበ መጽሓፍ ቅዱስ እዩ። ስለዚ ኣብ መስቀል ዘይተሰቐለ ጎይታ ዕርቃንካ ኣይከድንን እዩ። ናይ ሎሚ ወለዶ ንሪኦ ኣለና። ብትእምርቲ መስቀል ዘይተመስረተ እምነት ስለ ዝኾነ ድማ ብዙሓት ኣሕዋትና ክጠፍኡን ነዚ ዝጥዕሞም ቃላት ጥራሕ ወሲዶም ወዲቖም ክኸዱን ንርኢ ኣለና እሞ እግዚአብሔር አምላኽና ንዝጠፍኡ ኣሕዋትና ብመስቀሉ ሓይሊ ባሪኹን ቀዲሱን ክመልሰልና ናቲ ቅዱስ ፈቃዱ ይኹን አሜን። ነቶም ንኣምን ድማ ብመስቀሉ ሓይሊ ኣጋንንቲ ኣድኪሙ ካብ መስቀሉ ሱር ከም ቅድስቲ ድንግል ማርያም አዴናን ቅዱስ ዮሐንስ ወንጌላውን ማርያም መግደላዊት ስጋብ ዕለተ ሞትና ኣብ ትሕቲ እግሪ መስቀሉ እነብረልን እንሰግደልን ንጹሕ ሕልና ይዓድለና አሜን አሜን አሜን። ጸደንያ ኣብ እትበሃል ሃገር ስጋ ዝለበሰት እትመስል ወንጌላዊ ቅዱስ ሉቃስ ዝሰኣላ ስእሊ ካብ ሰሌዳኣ ቅብኣት እናንጠብጠበ ንኣምላኽ ናይ ዝወለደት ናይ እመቤትና ድንግል ማርያም ተኣምር ዝተገልጸሉ ዕለት እዩ። በረኸታት ጣዕማ ፍቕራ ይሕደረና። ካብ ከሓዲ ካብ ኢድ ሆሎፍሪኒስ ብጥበብ ንእስራኤላውያን ዘድሓነቶም ጥበበኛ ዮዲት ዓረፈት። ቅድስቲ አትናስያን 3 ደቃን ዝኽሪ በዓልን እዩ። ዳግም እውን በዛ ዕለት ዝኸበረት ቅድስቲ መጥሮንያ ብሰማዕትነት ዓረፈት። ሰማዕት ቅድስቲ መጥሮንያ። እዛ ሰማዕት ቅድስቲ መጥሮንያ ናይ ሓንቲ ኣይሁዳዊት ሰበይቲ ኣገልጋሊት ነበረት። እታ ኣስራሒታ ድማ ኣይሁዳዊት ሰበይቲ ንቅድስቲ መጥሮንያ ክርስቲያን ብምዃና ጥራሕ ሸኸም ተብዝሓላን ተንከራትታን ነበረት። ካብ ሃይማኖታ ኣውፂኣ ንጎይታና ምእማን ከተግድፋ እውን ብዙሕ ፈተነት። ሓደ መዓልቲ ከዓ እታ ኣይሁዳዊት ናብ ምኩራቦም ሒዛታ ከደት እሞ ቅድስቲ መጥሮንያ ግን ናብ ምኩራቦም ከይኣተወት ተመሊሳ ናብ ቤተ ክርስቲያን ብምኻድ ጸሎት ገበረት።
ናብ ቤተን ተመሊሰን ኣብ ዝኣተዋ ግዜ እታ ኣስራሒታ ስለምንታይ ናብ ናትና ምኩራብ ዘይኣተኺ ኢላ ሓተተታ። ቅድስቲ መጥሮንያ ከዓ ካብ ናትኩም ምኩራብ እኮ እግዚኣብሔር ርሒቑ እዩ፣ ከመይ ኢለ ናብኡ ከኣቱ? ናብ ውሽጣ ከኣቱ ዝግብኣኒ ቦታይ ግን ክብሪ ይኹንኖ እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብዝኸበረ ደሙ ዝገዝኣ እዛ ቤተ ክርስቲያን ጥራይ እያ በለታ። እታ ኣስራሒታ ኣይሁዳዊት ከዓ ካብ ቅድስቲ መጥሮንያ እዚ ኣብ ዝሰምዐት ግዜ ብጣዕሚ ተቖጢዓ ብሓይሊ ቀጥቀጠታ። ኣብ ውሽጢ ጸልማት ዓጽየታ እሞ ብዘይ ምግብን ብዘይ መስተን ን4 መዓልቲ ኣሰረታ። ድሕሪ እዚ ከዓ ናብ ደገ ኣውፂኣ ብኹርማጅ ጌራ ዓበይ ግርፋት ገረፈታ። ደጊማ እውን ናብ እስሪ ቤት ደርበየታ። ኣብኡ ከዓ ተንከራሲታ ዓረፈት። ንነብሳ ከዓ እግዚአብሔር ኣምላኽ ተቐቢሉ ናይ ሰማዕትነት ኣኽሊል ሰለማ። እታ ኣስራሒታ ግን ንስግኣ ኣውፂኣ ብምስንዳው መጥሮንያ ንነፍሳ ባዕላ ከም ዝቐተለት ኣምሰለታ። ቅድስቲ መጥሮንያ ንነፍሳ ዝቐተለት ስለ ዝመሰለት ነታ ኣይሁዳዊት ሰበይቲ ማንም ዝመርመራ የለን። ነገር ግን ዝተገፍዑ ዝፈርድ ዝተበደሉ ዝብቀል ሓቀኛ ዳኛ ልዑል እግዚአብሔር ኣምላኽና ቁጥዕኡ ኣብ ልዕሊ እታ ኣይሁዳዊት ሰበይቲ ኣውረደ። ካብ ልዕሊ ደብራ ክትወርድ ሃንደበት ወዲቓ ኣብኡ ብቕጽበት ሞተት። ነብሳ ድማ ናብ ዘለዓለማዊ እሳት ወረደት። ረድኤት በረኸታ ናይ ቅድስቲ ኣዴና ብጸሎታ ይሕደረና፣ ብጸሎታ ድማ ይምሓረና ኣሜን። ጸደንያ ማርያም። ጸደንያ ኣብ እትበሃል ሃገር ማርታ እትበሃል ሕያወይቲ ሰበይቲ ነበረት። እዛ ሕያወይቲ ሰበይቲ ኣብ ቤታ ዓብይ ኣዳራሽ ሰሪሓ ኣጋይሽ ከም ኣቦና አብርሃም ተቐቢላ ኣብሊዓ ኣስትያ መሕደሪ ቦታ ሂባ ድማ ትቕበል ነበረት። ኣባ ቴዎድሮስ ዝበሃል ኢትዮጵያዊ መነኩሴ ናብ ኢየሩሳሌም ክኸይድ ከሎ መሲዎ ኣብ ቤት ማርታ ከም ጋሻ ሓደረ። ንጉሆ ክኸይድ ምስ ተንስአ ናብ ኢየሩሳሌም ከም ዝኸይድ ነገራ። ናይ እመቤትና ስእሊ ገዚእካ ባ ኣምፃኣለይ፣ ዋግኡ ግን ክህበካዮ ባዕለይ በለቶ። ንሱ ከዓ እቲ ገንዘብ ነቲ ስእሊ ምስ ኣምፃእ ኩልኪ ትህብኒ ኢልዋ ከደ። ናብ ኢየሩሳሌም በፂሑ ንቅድሳት መካናት ተሳሊሙ ነቲ ስእሊ ረሲዕዎ ከይገዝአ ምስ ተመልሰ ሓደራ ጽኑዕ ዶ ኣይኮነን? እታ ሰበይቲ ሓደራ ዝበለትካ ንምንታይ ይረሳዕካ ዝብል ድምፂ ሰምዐ። ብጣዕሚ ሰንቢዱ ተመሊሱ ኸይዱ ገዝኡ ብበረኻ ክጓዓዝ ጀመረ። ኣብ መንገዲ እናተጓዓዘ ከሎ ከዓ ኣንበሳ ክበልዖ እናጎየየ ናብኡ ክመጽእ ረአየ። እቲ መነኩሴ ነቲ ኣንበሳ ምስ ረአዮ ካብ መፍርሑ ዝተለዓለ ሰንበደ፣ ተንቀጥቀጠውን። ሰንቢዱ ቆይሙ ከሎ እታ ስእሊ ካብቲ ናይቲ ኣንበሳ ጮኸት ድምፂ 7 ኢድ ብዝበልጽ ኣሰንባዲ ድምፂ ተዛረበት። ኣብቲ ግዜ እቲ ኣንበሳ ሰንቢዱ ቀልጢፉ ሃደመ። እቲ መነኩሴ ድማ መንገዱ ቀጸለ። ኣብ መንገዲ ከዓ ካብ ውሽጢ ዘፈርሕ ጫካ ወፂኦም ሰረቕቲ ክሰርቅዎን ክቐትልዎን ከበብዎ። ካብታ ስእሊ ቅድስቲ ድንግል ማርያም ድማ ከም መብረቕ ዝኣመሰለ ዓብይ ቃል ወፀ። እቶም ሰረቕቲ ከዓ ብጣዕሚ ፈሪሖም ሃዲሞም ናብቲ ውሽጢ ጫካ ኣተዉ። እቲ መነኩሴ ድማ ነዞም ዘደንቑ ተኣምራት ምስ ተመልከተ ብልቡ ንዓይ ረዳኢት ክትኮንኒ ናብ ሃገረይ ሒዘያ ክኸይድ እየ እምበር ነታ ዝለኣኸትኒ ሰበይትስ ኣይህባን ኢሉ ናብ ሃገሩ ክኸይድ ኣብ መርከብ ተሳፈረ። ኣብ ልዕሊ ባሕሪ ከሎ ከዓ ጽኑዕ ንፋስ ተላዒሉ ነታ መርከብ እናደፍአ ማርታ ናብ ዘላትሉ ሃገር ናብ ጸደንያ ኣብጽሖ። መሕደሪ ስለ ዘይብሉ ከዓ ናብታ ቅድስቲ ሰበይቲ ሕያወይቲ ማርታ ናብ ቤታ ምስ ኣጋይሽ ብሓንሳ ኣትዩ ሓደረ። ምስ ነግሀ ወፂኡ ክኸይድ ኢሉ ኣብ ኣፍ ደገ ምስ በጽሐ ኣፍ ደገ ጠፊእዎ በቲ ሓጹር ክፍትን ወዓለ። ማርታ ድማ ኣቦዬ ዝሓመምካ ዝደኸምካ ኢኻ ትመስል እሞ ሎሚ እውን ኣብዚ ሕደር እሞ ጽባሕ ትኸይድ በለቶ እሞ ኣብ ካልኣይ መዓልቲ ከዓ ከምቲ ናይ መጀመርታ መዓልቲ
نتي أفدقة تخفيت خلون السجن معصو حالي في موسى أبي أمو أو أبيت مارتا حدرم أبسال ساي معلت دماك وتصدليا حجون بتي حاصر كفتن رئيا أبي انتهي خاكوينكا إنه لو مثال ساي معلت خائيو بلدتو إذا ما أتي ما نكسر ما إذا تأمرني سئلي أيهبن إلى أنا كوس إلي كعب يرسالم جزء اللي زبل كني ما نكسي إلو سئلك الدسترينج المرام أو صيحة نساها بتعمل تحقيسا نجزي عبير أمس جنات أو كرمي إتاس إلي كأس جدا نأمي بيتنا ندينج المرام مسكنا أقربت تقبل خا بيت سئلي أسرحة بخوري أقمتتا إتاس إلي قدوس لقاس دسالة إياه سجاز لبست إياه تمثل كاب جزء كبعت تنتبتب نبرت بذا سئلي دما بزح تأمرات تجبره حمومان تفوسوا عين سوران ركرئيو كالو عبتي زمن دنبره لكب عباس دما تأمرا سميعو تاسئلي نبيت مرتاز آتوت الله مسكرم عدت عسرته من انتي كتكبر سرعات سرعه إذا بعال دما أبيته كريستياننا كل جزء يخبر إذا كبرت سئلي أدهنو أبي كم اتركب كتحاتت كلها 4 نقطات تركب قدام زمت دما جمادة مسكال كالأي زلاتو أبناي قدم بوتا سالساي ناي مبراق أبيات كريستيان وسيدنا روعي بناي فتاري طبب تسويرا ناي برهان أدى دنجل ولادت أملاخ فغران طعمان أمالات نتان تحضرلنا ودا أملاخنا مرحننا إيسوس كريستوس تما بصلوتا بنوعاتا يمحرنا آمين تقصل صقي عصي مسكال كمون ناي غويتانان مرحننا إيسوس كريستوس مسكال ناب هاجرنا إثيوبيا مدراج عديد ساعات ولو علاتيو ناي قدوس مسكال فغرون يحضرنا آمين نجست سابا لومي علتا عرفت أيو برختا يحضرنا مسكرم عسرت زخبرو عامتاوي لاي قدسان بعلات قدس دنجل مريم ولادة أملاك بعلس إلى أدهنو قدس إسا مسكال تقصل صقي قدس لقاس وانجلاوي قدس تمارتا زس أدنيا قدس تيوديت ببنيا نجست سابا ماكدا عزيب قدستي مطرونيا سمائت عزي داويت نقوس قدستي أسناسيان 3 دقان ورحاوي بعلات دما قدوس ناتنائيل هواريا قدوس نيكولاوس زهاجر ميرا أبونا ملكا كريستوس قدوس يعقوب هواريا ولد إلفيوس قدستي إلاني نجست تالاقو قدوس قسطنطينوس أنتم عياشو سب جلاتيا قدم قويتانان أملخنان مرحنينان إيسوس كريستوس أب قدمي أعينتكم كم سقل كوينو تسائلو نبرا نحكي كي تأززو دعا من عزمكم قلاتيا معرف 3 فقري حدا سنكسار دسمع زنبب فقر قويتا أبلبو يعنبب أمين وسوهات لكزاوير ولا ولاديتو دنقل ولا مسكالو كبر زود غاز نتأبي بعف قدسان تقهن ملائكتي تعرم اللي فقر قدساننا أبلبنا يحضروا أمين